ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 19 ጉንበት ዝተዳለወ ሓፈሻዊ ዜናዊ መሰናዶና ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። መራሕቲ ሃገራትን መንግስታትን ብምኽንያት ጽምብል ናጽነት ናይ ዮሃና መልእኽቲ ሰዲዶም። ኣብ ዞባታት ደቡባዊ ቀይሕ ባሕርን ደቡብን በዓል ናጽነት ብድምቀት ንምጽምባል ምድላዋት ተጻፊፉ። ቤት ትምህርቲ ተሓጋገዝቲ ነርስ ጊንዳዕ ኣብ ምምዕባል ዓቕሚ ሰብ ብሞያ ጥዕና ዝምስገን ኣበርክቶ ትገብር ኣላ። ቻይናን ጃፓንን መሰረት ክልተኣዊ ፖለቲካዊ ዝምድነአን ንምድልዳል ሓበራዊ ጻዕሪ ከካይዳ ተሰማሚዐን። መንግስቲ ኣሜሪካ ኣጋጢሙ ዘሎ ሕጽረት ቀረብ መግቢ ህጻናት ንምፍታሕ ስጉምቲ ክወስድ ጀሚሩ። መንግስቲ ጃፓን ዝተበከለ ማይ ፉኩሺማ ናብ ባሕሪ ንምውጋድ ዘውጽኦ ውጥን ክውን ንምግባር ስራሕ ከም ዘሎ ተሓቢሩ። ዝርዝራት ዜና። መራሕቲ ሃገራትን መንግስታትን ብምኽንያት ጽምብል መበል 31 ዓመት ናጽነት ናብ መንግስትን ህዝብን ኤርትራ ናይ ዮሃና መልእኽቲ ሰዲዶም። በዚ መሰረት ፕረዚደንት ሪፓብሊክ ማላዊ ላዛሮስ ማካርቲ ቻኩዌራ፣ ፕረዚደንት ፖርቱጋል ማርሴሎ ረቤሎ ደ ሶሳ፣ ፕረዚደንት ሪፓብሊክ በኒን ፓትሪክስ ታሎን፣ ከምኡ እውን ንጉስ ስዑድ ዓረብ ሳልማን ቢን ዓብደል ዓዚዝ ኣል ስዑድ ብስሞምን ብስም መንግስታቶምን ህዝብታቶምን ኣብ ዝለኣኽዎ መልእኽቲ፣ ንፕረዚደንት ኢሳያስ ኣፈወርቂ ጥዕናን ናይ ስራሕ ኣሳልጦን፣ ንኤርትራን ህዝባን ድማ ራህዋን ብልጽግናን ተመንዮም። እቶም መራሕቲ ወሲኾም፣ ዝምድናታት ሃገሮም ምስ ኤርትራ ንምምዕባል ኣብ ዝለዓለ ናይ ምትሕግጋዝ ደረጃ ክብ ንምባሉን ዘለዎም ድሌትን ቅሩብነትን ኣረጋጊጾም። ንጽምብል ናጽነት በብኸባቢኡ ብዝካየድ ዘሎ ምድላዋት፣ ኣብ ደቡባዊ ቀይሕ ባሕርን ደቡብን ምድላዋት ከም እተጸፋፈ ተሓቢሩ። ወከልቲ ኤሪና ኣሕመድ ዳኒ መሓመድን ሸዊት ገብረብርሃንን ዝለኣኽዎ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ዞባታት ደቡባዊ ቀይሕ ባሕርን ደቡብን ንያትና ናጻ ሕርያና ብዝብል ቴማ መበል 31 ዓመት በዓል ናጽነት ብድምቀት ንምጽምባል ዝተፈላለየ መሰናድኦታት ተዳልዩ ከም ዘሎ ተሓቢሮም። ኣብ ዞባ ደቡባዊ ቀይሕ ባሕሪ ክካየድ ዝጸንሐ ምድላዋት ከም ዝተጻፈፈ ዝሓበረት ዋና ዳይሬክተር ክፍሊ ባህልን ስፖርትን ወይዘሮ ሓዋ መሓመድ፣ ብደረጃ ዞባን ንኡስ ዞባታትን ካብ መፋርቕ ወርሒ ሚያዝያ ምድላዋት ክካየድ ምጽንሑ፣ ኣብዚ ግዜ እዚ ድማ ኣብ ከተማ ዓሰብን ሓውሲ ከተማታትን ውዕዉዕ ስፖርታውን ትምህርታውን ውድድራት ይካየድ ከም ዘሎ ገሊጻ። ወግዓዊ ጽምብል ብደረጃ ዞባ ካብ 23 ጉንበት ክሳብ ዕለተ ምሕራር ከተማ ዓሰብ 26 ጉንበት ኣብ ቀጽሪ ራስ ጎምቦ ክካየድ ምዃኑ ጠቒሳ ድማ፣ ባህላዊ ንጥፈታትን ዝተፈላለየ ምርኢትን ከም ዘጠቓልል ኣፍሊጣ። ኣብ ዞባ ደቡብ ድማ ኣብ ርእሲቲ በብከባቢኡ ዝካየድ ድግሳት፣ ብ22 ጉንበት ብደረጃ ዞባ ኣብ ስታድዩም ከተማ መንደፈራ ንዝካየድ ስነ ስርዓት፣ ሓደስቲ ደርፍታት፣ ድራማታት፣ 400 ተምሃሮ ዝተሳተፍኦ ምርኢት ክላስተኒክስ፣ ትልሂት፣ ምርኢት ያታዊ መሳርሒታትን ሙዚቃን ካልእ መደባትን ተዳልዩ ከም ዘሎ ጸሓፊ ኣወሃሃዲ ሽማግለ በዓላት ዞባ ደቡብ ኣቶ ግርማይ ገብሩ ሓቢሩ። ብ16 ጉንበት ካብ ግንባር ደቀምሓረ ዕርዲ ኣፈልባት ዝተበገሰት ሽግ ናጽነት እውን ኣብ ሓሙሽተ ንኡስ ዞባታት ዑደት ድሕሪ ምክያድ፣ ወራሪ ስርዓት ወያነ ከቢድ ስዕረት ኣብ ዝተሰከመሉ ዕርድታት ዓዲ በጊዖ ብምብጻሕ፣ ብ20 ጉንበት ኣብ ዓዲ ኮተዮ ብህዝቢ ኣቀባብላ ምስ ተገብረላ፣ 22 ጉንበት ኣብ ስታድዩም መንደፈራ ዑደታ ክትዛዝም እያ። ብዘይካዚ፣ ኩለን ንኡስ ዞባታት ዘድሊ ምድላዋት ገይረን ምህላወን ክፍለጥ ተኻኢሉ ኣሎ። ቤት ትምህርቲ ተሓጋገዝቲ ነርስ ጊንዳዕ ኣብ ምምዕባል ዓቕሚ ሰብ ሞያ ጥዕና ዝምስገን ኣበርክቶ ትገብር ከም ዘላ ተገሊጹ። ወኪል ኤሪና ኢብራሂም ናፋዕ ንዘዳለዎ ዜናዊ ጸብጻብ ሻም ተወልደ። ኣብ ከተማ ጊንዳዕ ተደኲና እትርከብ ቤት ትምህርቲ ተሓጋገዝቲ ነርስ ኣብ ምምዕባል ዓቕሚ ሰብ ሞያ ጥዕና ዝምስገን ኣበርክቶ ትገብር ከም ዘላ ርእሰ መምህር እታ ቤት ትምህርቲ ኣቶ ሚኪኤል ጃህራይ ሓቢሩ። ናብታ ቤት ትምህርቲ ዝጽንበሩ ተምሃሮ ኣብ ሃገራዊ መልቀቒ ፈተና ናይ ሰርቲፊኬት ነጥቢ ዘምጽኡ ምዃኖም ዝሓበረ ኣቶ ሚኪኤል፣ ኣብታ ቤት ትምህርቲ ኣብ ዝጸንሕሉ ናይ ኣስታት ዓመትን መንፈቕን ግዜ ብቑዕ መባእታዊ ስልጠና ሞያ ሕክምና ከም ዝቐስሙ ኣብሪሁም። ኣብዚ ርሑቕ ቦታታት መንግስቲ ተኺልዎ ዘሎ ወይ ኣዋዲድዎ ዘሎ ትካላት ጥዕና በቲ ቋንቋኡ ክረዳድኡ ዝኽእሉ፣ በቲ ባህሉ ክሰማምዑ ዝኽእሉ፣ ኣብቲ ስራሕ ክሰርሑ ዝኽእሉ ሞያውያን ኣፍርዩ እዩ ቤት ትምህርቲ። ካብ ኩለን ብሄራት ኣብዚ ርሑቕ ገጠራት ተኸድካ ድማ ኣብ ኩሉ ኢኻ ትረኽቦም ማለት እዩ። ንኣሽቱ እዮም፣ ካልኣይ ተወፋይነት ኣለዎም። ብጣዕሚ ጽቡቕ ተራ እዩ ዘለዎም፣ ብጣዕሚ ጽቡቕ ተራ እዩ ዘለዎም። ምስ ተመረቑ እውን ጎኒ ጎኒ እቲ ኣብ ዝተመደብሉ ቦታታት ዝገብርዎ ሞያዊ ኣበርክቶ ዓቕምታቶም ንምድንፋዕ በብግዜኡ ተወሳኺ ስልጠናታት ከም ዝወሃቦም፣ ብዙሓት ካብኣቶም ድማ ካብ ደረጃ ሰርቲፊኬት ናብ ኣድቫንስድ ዲፕሎማ፣ ከምኡ እውን ካብ ተሓጋገዝቲ ነርስ ናብ ሙሉእ ነርስ ከም እተሰጋገሩ ገሊጹ። ሕጂ ዲፕሎማ ገዲፎምስ ዋላ ናብ BSN ከማን ናብ ዲግሪ ከማን ዝማዕበሉ ተምሃሮ ኣለዉ፣ ኣፕግሬድ ዝገበሩ ኣለዉ። ስለዚ እቲ ሞያ እንዳፈተውዎ፣ እንዳማዕበሉ፣ እንዳበሉ ይኸዱ ስለ ዘለዉ፣ ኣነ በዞም ዘፍርዮም ዘለኹ ተምሃሮ ብጣዕሚ ዕጉብ እየ። ኣቶ ሚካኤል ጃህራይ ኣብ መወዳእታ፣ እቲ ኣብ ምምዕባል ዓቕሚ ሰብ ሞያ ጥዕና ተመዝጊቡ ዘሎ ዓቢ ዓወት፣ ውጽኢትን መርኣያን ናይቲ መንግስቲ ኣብቲ ጽላት ዝገብሮ ዘሎ ገዚፍ ወፍሪ ከም ዝኾነ ኣነጺሩ። ብሞያ ተሓጋጋዚ ነርስ ተመሪቖም ጸኒሖም ብዝረኸቡ ዕድል ደረጅኦም ክብ ዘበሉ ሞያውያን ኣብ ዝሃብዎ ርእይቶ፣ ኣብ ቤት ትምህርቲ ተሓጋገዝቲ ነርስ ጊንዳዕ ብዝቐሰምዎ ፍልጠት ድልዱል መሰረት ስለ ዝሓዙ፣ ናብቲ ዝለዓለ ደረጃ ንኽበጽሑ ህንጡይነት ከም ዘሕደሩን ከም እተዓወቱን ገሊጾም። ድሌት ነይሩ እንድዩ፣ ብሓኪም ክኸውን እየ ትብል ነናትካ ትንቢት ኣሎ፣ ግን ኣብኡ ምስ ኣተኻ ዝበለጸ ድሌትን ዝበለጸ እቲ ስራሕ ምስ ረኣኻዮ፣ ኣብቲ ሞያ ምስ ኣተኻ ኢኻ መሊስካ እንዳፈተኻዮ እንዳፍቀርካዮ ትኸይድ። ተወሳኺ ሞያ እውን ትወስኽ። ኣብቲ ስራሕ ምስ ኣተኻ እውን ተመክሮ ምስ ወሰካ ዝበለጸ ዓቕሚ እንዳወሰካ ትኸይድ። ኣብ ስራሕ ተግባር ምስ ኣተኻ እዩ ማለት እዩ። ካብ ዘለኹ ዓቕሚ ንላዕሊ ተወሳኺ ትምህርቲ ክውስኽ፣ እንደገና ዝለዓለ ዓቕሚ ሒዘ ከገልግል ክሰርሕን እየ ድሌት ዘለኒ። ቅድሚኡ ዝነበሩን ኣነ ዘለኹዎን ካባይ ድሕሪ ዝመፁ ዘለውን ብጣዕሚ ኣገልግሎ ኣብቲ ዝሰርሕዎ ዘለዉ ፍርያት ነገር ዘፍርይዎ ዘለውን ብጣዕሚ ኣነ ማለት ዓጊበ ብናተይ ኣረኣእያ። ቤት ትምህርቲ ተሓጋገዝቲ ነርስ ጊንዳዕ ኣብ 2008 ካብ ትምስረት ኣትሒዛ ኣብ ሸሞንተ ኮርሳት 432 ደቂ ኣንስትዮ ዝርከብኦም 759 ተምሃሮ ከም ዘመረቐት፣ ኣብዚ ዓመት እዚ ድማ 120 ተምሃሮ መበል ታሽዓይ ኮርስ ተሰልጥን ከም ዘላ ሰነዳታ የመልክቱ። ኣብ ንኡስ ዞባ ናቕፋ ኣብ ዝሓለፉ 31 ናይ ናጽነት ዓመታት ኣብ ዝርግሐ ማሕበራዊ ኣገልግሎታት ብዝተገብረ ወፍሪ ውጽኢታዊ ስራሕ ከም እተሰላሰለ ተገሊጹ። ወኪል ኤሪና ደምሳስ ጸጋይ ብመልክዕ ጸብጻብ ንዘዳለዎ ትሕዝቶ ተስፋልደት መብራህቱ ከቕርቦ እዩ። ኣብ ንኡስ ዞባ ናቕፋ ኣብ ዝርግሐ ማሕበራዊ ኣገልግሎትን ምዕሩይነትን ዝምስገን ገስጋስ ስለ ዝተመዝገበ፣ ኣብ መነባብሮ ዜጋታት እወታዊ ጽልዋ ከም ዝገበረ ኣመሓዳሪ እቲ ንኡስ ዞባ ኣቶ ያዕቆብ እድሪስ ብምኽንያት ጽምብል መበል 31 ዓመት ናጽነት ምስ ኤሪና ኣብ ዝገበሮ ቃለ መሕተት ገሊጹ። ኣብ ዝሓለፈ ናይ ናጽነት ዓመታት ብኲናት ዝባደመ ከባቢ ናብ ንቡር ንምምላስን ፋሕ ዝበለ ህዝቢ ንምጥርናፍን ብዝተኻየደ ዓቢ ስራሕ፣ ኣብ 11 ምምሕዳራት ከባቢ ኣገልግሎት ጥዕና፣ ትምህርቲ፣ ቀረብ ማይ፣ መጓዓዝያን መራኸቢታትን ከም ዝተዋደደ፣ እዚ ድማ ኣብ ርግኣት መንብሮን ምዕባለ ናይቲ ከባብን ልዑል ኣስተዋጽኦ ከም ዝገበረ ኣቶ ያዕቆብ ኣብሪሁ። ንኣገልግሎት ትምህርቲ ብዝምልከት 15 ኣብ ዘመናዊ ህንጻታት፣ 13 ድማ ኣብ ዳሳት ዘምህራ ኣብያተ ትምህርትን 37 ነቑጣታት ዓርዮትን ኣብ ንጡፍ ኣገልግሎት ከም ዝርከባ፣ ከምኡውን ሰለስተ ብጸሓያዊ ጸዓትን ሸውዓተ ብናይ ኢድ ፖምፓን ዝሰርሓ ፕሮጀክትታት ማይ ከም ዘለዋ ብምጥቃስ፣ ዳርጋ 70 ሚእታዊት ቀረብ ጽሩይ ዝስተ ማይ ናይቲ ንኡስ ዞባ ተዋሒሱ ከም ዘሎ ኣፍሊጡ። ሓላፊ ኣሃዱ ማሕበራዊ ኣገልግሎት ኣቶ ተስፋይ እዮብ ንኣገልግሎት ጥዕና ብዝምልከት ኣብ ዝሃቦ ሓበሬታ፣ ሓደ ሆስፒታል፣ ሰለስተ መደበራት ጥዕናን ሓሙሽተ ነቑጣታት ጥዕናን ከም ዘሎ ብምጥቃስ፣ ኣብ ክትትል ቅድምን ድሕርን ሕርሲ ርኡይ ለውጢ ስለ ዝመጸ፣ ሞት ኣደን ዕሸልን ናብ ዜሮ ወሪዱ ከም ዘሎ ሓቢሩ። ኣብ መዳይ ሕርሻ እውን ኣብ ከባቢታት ባቕላ፣ ላባ፣ እንድላልን ማሬትን ልዕሊ 4800 ሄክታር ተሓሪሱ፣ ኣእካል፣ ሓምላይ መግቢ እንስሳን ፍረታትን ይለምዓሉ ከም ዘሎ ብምሕባር፣ መፍረ ንህብን ጥሪትን እውን ኣብ ደሓን ደረጃ ከም ዝርከብ ገሊጾም። ኣብ መዳይ መጓዓዝያን መራኸቢታትን እውን ዝምስገን ገስጋስ ከም ዝተመዝገበ፣ ተሪፉ ዘሎ ድማ ኣብ ዝሓጸረ ግዜ ክማላእ ተስፋ ከም ዘሎ ኣቶ ተስፋይ ብተወሳኺ ኣረዲኡ። ፕሮጀክታት ሃገራዊ ማሕበር ሓርበኛታት ስንኩላን ኲናት ንምዕዋት፣ ጨንፈር ማሕበር ኣብ ኦረብሩ ሽወደን 70,000 ክሮነር ኣታዊ ከም ዝገበረ ሓቢሩ። ስንኩላንና ካብ ተጸባይነት ናብ ኣፍራይነት ብዝብል ቴማ ብ7 ጉንበት ኣብ ከተማ ኦሮብሩ ኣብ ዝተኻየደ መደብ ናይ ኩሉ ዜጋ ምድጋፍን ኣበርክቶን ወሳኒ ምዃኑ ተገሊጹ። ኣቦ ወንበር ማሕበር ስንኩላን ኲናት ጨንፈር ሽወደንን ኣባል ማእከላይ ባይቶ ማሕበርን ኣቶ ተኸስተ ፍስሃየ ኣብ ዘቕረቦ ብማሕበር ዝተዓሙ ንጥፈታትን ተታሒዞም ዘለዉ መደባትን ዝምልከት ጸብጻብ፣ ኣብ ንጥፈታት ማሕበር ኣበርክቶ ንዝገበሩ ናይ ምስጋና ወረቐት ዓዲሉ። ኣብቲ ኣጋጣሚ ብኣቶ መንግስ ስዩም ዝተወፈየት ሰዓረ ዘርእስታ ናይ ዘይቲ ቅብኣ ብኣስታት 10,500 ክሮነር ክትሸጥ እንከላ፣ ተሳተፍቲ መንእሰያትን ቆልዑን ድማ ንመሰሰንቲ ፕሮጀክት 32,000 ክሮነር ወፍዮም። ብዘይካዚ ኣብቲ ኣጋጣሚ ከተማ እምዮ 20,000 ክሮነር፣ ከተማ የብለ 20,000 ክሮነር፣ ከተማ ስቶክሆልም ድማ 100,000 ክሮነር ንምብርካት መብጽዓ ከም ዝኣተዋ እቲ ዝበጽሐና ሓበሬታ ኣፍሊጡ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣገራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ቻይናን ጃፓንን መሰረት ክልተኣዊ ፖለቲካዊ ዝምድነአን ንምድልዳል ሓባራዊ ጻዕሪ ከካይዳ ተሰማሚዐን። ቻይናን ጃፓንን ኣብዚ ስምምዕ እዚ ዝበጽሓ ትማሊ 18 ጉንበት ብማንዛ ኣብ ዘካየድኦ ናይ ደረጃ ሚኒስተራት ጉዳያት ወጻኢ ርክብ እዩ። ሚኒስተር ጉዳያት ወጻኢ ቻይና ዋንግ ዩ ኣብ ዝሃቦ መግለጺ፣ ኣብ ምዝዛም ዝሓለፈ ዓመት መራሕቲ ክልቲኤን ሃገራት ኣብ ዘካየድዎ ርክብ፣ ኩሉ መዳያዊ ዝምድና ሃገራቶም ንምድንፋዕ ኣብ ዘኽእል ኣገዳሲ ስምምዕ ከም ዝበጽሑ ብምጥቃስ፣ በቲ ስምምዕ ተመሪሐን ኩሉ መዳያዊ ዝምድና ንምድንፋዕ ክሰርሓ፣ ከምኡ እውን ዝፍጠር ፍልልያት ብኣግኡ ንምእላይ ዘኽእል ምትሕብባር ከዕብያ ጸዊዑ። ሚኒስተር ጉዳያት ወጻኢ ጃፓን ዮሺሂማ ሃያሺ ብወገኑ፣ ሃገሩ ምስ ቻይና ክፉት ናይ ልዝብ መድረኽ ብምፍጣር ዝምድነን ንምዕዛዝን ዘይምርድዳእን ግጉይ ስጉምትታትን ብሰላማዊ ዲፕሎማስያዊ መዳይ መፍትሒ ንምንዳይ፣ ከምኡውን ፖለቲካዊ ምትእምማን ንምዕዛዝ ክትሰርሕ ዘለዋ ቅሩብነት ኣረጋጊጹ። መራሕቲ ቻይናን ጃፓንን ኣብ ወርሒ ጥቅምቲ 2021 ኣብ ዘካየድዎ ናይ ቴሌፎን ርክብ፣ ክልተኣዊ ዲፕሎማስያውን ቁጠባውን ዝምድና ንምድንፋዕ ከም እተሰማምዑ ናይ ሽዑ ጸብጻብ ይጠቕሱ። ብጉዳይ ዞባ ኢንዶ ፓሲፊክ ኣንጻር ቻይና ንዝቐንዐ ልፍንቲ ኣሜሪካ፣ ህንዲ፣ ኣውስትራልያን ጃፓንን ንክልቲኤን ይግለጽ። መንግስቲ ኣሜሪካ ኣብ መላእ ሃገሩ ኣጋጢሙ ዘሎ ሕጽረት ቀረብ መግቢ ህጻናት ንምፍታሕ፣ ኣብቲ ጽላት ዝነጥፋ ትካላት ዘድልየን ጥረ ነገራት ብምእታው መጠን ፍርያት ከዕብያ ዘፍቅድ ኣዋጅ ኣውጺኡ። ፕረዚደንት ጆ ባይደን ትማሊ 18 ጉንበት ኣብ ዝሃቦ መግለጺ፣ ናይ ህጹጽ እዋን ኣዋጅ ምርግጋጽ ቀረብ መሰረታዊ ጠለባት ከም እተኣወጀ ኣፍሊጡ። ብዘይካዚ ፕረዚደንት ባይደን፣ ዝምልከቶም ኣካላት መንግስቲ፣ ናይ ሚኒስትሪ ምክልኻል፣ ናይ መጓዓዝያን ነፈርትን ካልእ መሳለጥያታትን ተጠቂሞም ዘድሊ ጥረ ነገራትን ፍርያትን ካልኦት ሃገራትን ከእትዉ ትእዛዝ ኣመሓላሊፉ ኣሎ። መንግስቲ ኣሜሪካ ነዚ ስጉምቲ እዚ ዝወስድ ዘሎ፣ ኣብ ሰንሰለት ቀረብ ናይቲ ሃለኽቲ ነገራት ተፈጢሩ ዘሎ ጸገም ንምፍታሕ ኣቐዲሙ ዝተወስደ ስጉምቲ ዝጥቀስ ውጽኢት ስለ ዘይተረኽቦ፣ እቲ ዘጋጠመ ሕጽረት መግቢ ናይ ህጻናት እናገደደ ምምጽኡ እዩ። ፕረዚደንት ባይደን ነቲ ጉዳይ ኣመልኪቱ ብ12 ጉንበት ኣብ ላዕለዎት ኣካየድቲ ስራሕ ኣብቲ ጽላት ዝነጥፉ ኩባንያታት ርክብ ከም ዘካየደ ይዝከር። መንግስቲ ኣሜሪካ ኣሉታዊ ሳዕቤናት ናይቲ ብኲናት ዩክረይን ኣብ ልዕሊ ሩስያ ዝተወሰነ በይናዊ እገዳታት ንምሕዋይ ካብ ካልኦት ሃገራት ዝግበር እታው ንምዕባይ ጻዕርታት ከካይድ ምጽንሑ እዩ ዝግለጽ። መንግስቲ ጃፓን ብኣቶሚካዊ ጸርጊ ዝተበከለ ማይ መደበር ኒውክለሳዊ ጸዓት ፉኩሺማ ናብ ባሕሪ ንምጽንባር ዘውጽኦ ውጥን ክውን ንምግባር ምስ ኣህጉራዊ ወኪል ኣቶሚካዊ ጸዓት ማለት IAEA ዝርርብ ከካይድ ጀሚሩ። ዳይሬክተር ናይቲ ኣህጉራዊ ትካል ማርያኖ ግርሲ ዝርከቦም ላዕለዎት ሰብ መዝን ክኢላታትን ትማሊ 18 ጉንበት ከተማ ቶክዮ ብምእታው ምስ ሰብ መዚ ጃፓን ርክብ የካይዱ ከም ዘለዉ ተቓሊሑ። እቲ ላዕለዋይ ሓላፊ ኣህጉራዊ ወኪል ኣቶሚካዊ ጸዓትን ክኢላታትን ኣብ ጃፓን ኣብ ዝርከብዎ ናይ ሰለስተ መዓልታት ዑደት መደበር ፉኩሺማ ብምብጻሕ ነቲ ውጥን ክግምግሙ ምዃኖም መንግስቲ ጃፓን ኣፍሊጡ ኣሎ። መብዛሕትኡ ህዝቢ ጃፓን ነቲ ውጥን ከቢድ ኣሉታዊ ሳዕቤናት ከም ዝህልዎ ብምግላጽ ኣትሪሩ እዩ ዝቃወሞ። መንግስቲ ጃፓን ርእይቶ ህዝቢ ኣብ ዝውሰድ ስጉምቲ ዓቢ ግምት ከም ዝወሃቦ እኳ ክገልጽ እንተጸንሐ፣ ሃገራዊ ማእከል ምቁጽጻር ኣቶሚካዊ ጸዓት ጃፓን ግን ነቲ ውጥን ትማሊ 18 ጉንበት ከም ዘጽደቖ እዩ ዝግለጽ ዘሎ። በዚ ድማ እቲ ጉዳይ ኣብ ህዝቢ ጃፓን ብሓፈሻ፣ ነበርቲ ፋኩሺማ ድማ ብቐንዱ ከቢድ ቁጥዐ ኣለዓዒሉ ከም ዘሎ ይሕበር። ሰራዊት ሩስያ ኣብ ከተማ ማሪዩፖል ኣብ ዝርከብ ትካል መፍረ ውጽኢት ሓጺን ተኸርዲኖም ካብ ዝጸንሑ ወተሃደራት ዩክሬን ኣስታት 1000 ኢዶም ከም ዝሃቡ ኣፍሊጡ። ሓያሎ ካብቶም ኢዶም ዝሃቡ ወተሃደራት ቁሱላት ምዃኖም ዝሓበረ ሚኒስትሪ ምክልኻል ሩስያ፣ ኣብ ዞባ ዶኔትስክ ኣብ ዝርከብ ትካል ጥዕና ክሕከሙ ምስ ዩክሬን ኣብ ምርድዳእ ከም ተበጽሐ ገሊጹ። ሰራዊት ሩስያ ነቶም ኣብ ከተማ ማሪዩፖል ተኸርዲኖም ዝጸንሑ ኣባላት ሰራዊት ዩክሬን ዕጥቆም ከውርዱ ክጽውዕ እኳ እንተጸንሐ፣ ነቲ ጻውዒት እወታዊ ምላሽ ከም ዘይረኸበ ይዝከር። እዚ ከምዚ ኢሉ እንከሎ፣ ሰራዊት ሩስያ ካብ ሃገረ ምዕራብ ዩክሬን ኣብ ልዕሊ ዝተጠመተ ዝተራቐቐ ኣጽዋር ከቢድ ዕንወት ከም ዘውረደት ሓቢራ። ሩስያ ኣብ ልዕሊ እቲ ናብ ዩክሬን ዝጓረት ዘሎ ኣጽዋር ዕንወት ከተውርድ እዚ ናይ ፈለማ ከም ዘይኮነ ጸብጻባት የረድኡ። ሃገራት ምዕራብ ንሩስያ ኣብ ወተሃደራዊ ከበባ ንምእታው ናብ ዩክሬን ዝጓርትኦ ዘለዋ ኣጽዋር ቀንዲ ጠንቂ ናይቲ ኣብ ምብራቕን ሰሜንን ኣውሮጳ ዝኽሰት ዘሎ ጸጥታውን ወተሃደራውን ቅልውላው ኮይኑ ከም ዘሎ ናይ ቀረባ ተዓዘብቲ ይጠቕሱ። ናይ ሰዓት ዜናዊ መሰናዶና ንምዝዛም ቀንዲ ርእሰ ዜና ክንደግም። መራሕቲ ሃገራትን መንግስታትን ብምኽንያት ጽምብል ናጽነት ናይ ዮሃና መልእኽቲ ሰዲዶም። ኣብ ዞባታት ደቡብን ቀይሕ ባሕርን ደቡብን በዓል ናጽነት ብድምቀት ንምጽምባል ምድላዋት ተጻፊፉ። ቤት ትምህርቲ ተሓጋገዝቲ ነርስ ጊንዳዕ ኣብ ምምዕባል ዓቕሚ ሰብ ሞያ ጥዕና ዝምስገን ኣበርክቶ ትገብር ኣላ። ቻይናን ጃፓንን መሰረት ክልተኣዊ ፖለቲካዊ ዝምድና ንምድልዳል ሓበራዊ ጻዕሪ ከካይዳ ተሰማሚዐን። መንግስቲ ኣሜሪካ ኣጋጢሙ ዘሎ ሕጽረት ቀረብ መግቢ ህጻናት ንምፍታሕ ስጉምቲ ክወስድ ጀሚሩ። መንግስቲ ጃፓን ዝተበከለ ማይ ፋኩሺማ ናብ ባሕሪ ንምውጋድ ዘውጽኦ ውጥን ክውን ንምግባር ይሰርሕ ከም ዘሎ ሓቢሩ። ዜናዊ መሰናዶና ኣብዚ ዛዚምና ኣለና። ንስለ ምክትታልኩም ነመስግን። ብሩኽ መዓልቲ።